ኣብ ዝሓለፈ ወርሒ መስከረም ኣብ ዝተቓንዐ ሻውዓይ ጉባኤ ማሕበር ዝተመርጸ ሓድሽ ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ ካብ 30 ጥቅምቲ ክሳብ 1 ሕዳር ኣብ ዘካየዶ ቀዳማይ ኣኼብኡ ብ11 ኣባላት ዝቖመት ፈጻሚት ሽማግለን ሓለፍቲ ዞባታትን ክመርጽ እንከሎ መደባት ስራሕ 2015 ሓንጺጾም። ኣብቲ ኣብ ኣዳራሽ ማእከላይ ቤት ጽሕፈት ናይቲ ማሕበር ዝተኻየደ በኹሪ ኣኼባ ማእከላይ ባይቶ ብፕረዚደንት ማሕበር ወይዘሮ ተኽኣ ተስፋ ሚካኤል እናተመርሐ ተራ ደቂ ኣንስትዮ ኣብ ምዕዋት ሃገራዊ ቃልሲ ንናጽነትን ምኽባር ልኡላውነትን ህልው ኩነታት ሃገር ብድሆታትን ዕድላትን ንጥፈታት ህንጸት ሃገርን እጃም ደቂ ኣንስትዮን ስነ ኣእምራዊ ኲናትን ተራ ደቂ ኣንስትዮ ኣብ መኸትኡን ከምኡ እውን ምሕያል ውዳበ ኣባላት ኣብ ዝብሉን ካልኦት ዓበይቲ ጉዳያትን ዘተ ኣካይዶም። ድሕሪ ዘካየዶ ሰፊሕ ክትዕ ማእከላይ ባይቶ ሃማደኤ ኣብ ኩሉ ዝካየድ ልምዓታዊ ስራሓት መሪሕ ተራ ምጽዋት፣ ትካላዊ ዓቕሚ ሃማደኤ ምሕያል፣ ምድንፋዕ ብቕዓት ደቂ ኣንስትዮ ኣብ ሞያን ማሕበራዊ ጉጅለን ራእን ዕላማን ዘለወን ብቑዓት ተካእቲ መንእሰያት ምምልማል፣ ዓቕሚ ደቂ ኣንስትዮ ክብ ንምባል ስልጣነታት ምሃብ፣ ምሕያል ተወዳዳርነት ደቂ ኣንስትዮ ኣብ ኩሉ ጽፍሕታትን ዝብሉን ካልኦትን ዓበይቲ መደባትን ኣብ 2015 ከተግብሮም ካብ ዝሓንጸጾም መደባት እዮም። ኣብ መዛዘሚ እቲ ኣኼባ ፕረዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ኣብ ዘስምዓቶ መደረ፣ ኣባላት ማሕበር ኣፍልጦአንን ንቕሓተንን ብምዕባይ ንኹሉ ዘጋጥም ብድሆታት ንምምካት ተሳታፍነተን ከረጋግጻ ሓያል ስራሕን ተሳትፎን ይጽበየን ከም ዘሎ ኣዘኻኺራ። ካብ 15 ክሳብ 18 መስከረም ኣብ ዝተቓንዐ ሻውዓይ ጉባኤ ሃገራዊ ማሕበር ደቂ ኣንስትዮ ኤርትራ 55 ኣባላት ዝሓቁፍ ሓድሽ ማእከላይ ባይቶ ከም ዝተመርጸ ይዝከር። ነበርቲ ንኡስ ዞባ ከርከበት ኣብ ከባቢኦም ተዋዲዱ ዘሎ ማሕበራዊ ኣገልግሎታት ኣብ ዕለታዊ መነባብሮኦም ርግኣት ፈጢሩ ከም ዘሎ ምስ ኣመሓዳሪ ዞባ ዓንሰባ ኣቶ ዓሊ መሓሙድ ኣብ ዝገበርዎ ርክብ ገሊጾም። ንሳቶም ኣመሓዳሪ ዞባ ዓንሰባ ዝመርሖም ጸሓፊት ህግደፍ ኣብቲ ዞባን ካልኦት ሓለፍትን ኣብ ቦታኦም ብኣካል ብምምጻእ ኩነታቶም ንምፍላጥ ንዝወሰድዎ ተበግሶ ብምምስጋን ነቲ ዝረኽብዎ ዘለዉ መሰረታዊ ማሕበራዊ ኣገልግሎት ንምስፋሕ ኣተኩሮ ክወሃቦ ተላብዮም። ኣብ ምምሕዳራት ከባቢ ኣማላይት፣ ሓማሽ ድባን ሂምቦል ቀጨጭን ዑደት ድሕሪ ምግባር ምስ ኣመሓዳሪ ከባቢታት፣ ሓለፍቲ ትካላት ማሕበራዊ ኣገልግሎትን ወከልቲ ህዝብን ኣብ ዘካየዶ ርክብ ኣመሓዳሪ ዞባ ዓንሰባ ህዝቢ ካብ ሰበኽ ሳግማዊ መነባብሮ ተገላጊሉ ተዋሳኣይ ናይቲ ኣብቲ ከባቢኡ ዝካየድ ዘሎ ንጥፈታት ክኸውን ብምዝኽኻር ህዝቢ ምምሕዳር ከባቢ ሓማሽ ድባ ተሃኒጸን ንዘለዋ ኣብያተ ትምህርቲ ብግቡእ ክጥቀመለን ብምልባው ዘሎ ሕጽረታት ንምምላእ ምምሕዳር ዞባ ክሰርሕ ምዃኑ ኣረጋጊጹ። ወከልቲ ህዝቢ ኣብ መወዳእታ ምስ ዘሎ ራሕቅን ብዝሒ ህዝብን ኣብ ምምሕዳራት ከባቢ ኣማላይት፣ ሂምቦል ቀጨጭን ሓማሽ ድባን ተደኪኑ ዘሎ መደበር ጥዕናን ነቑጣ መዐደሊ ማይን ክሕሰበሉ፣ ናይ መጓዓዝያ ሽግራት ድማ ፍታሕ ክናደየሉ ብምልባው ጉዳይ ቤት ትምህርቲ ማእከላይ ደረጃ ክሕሰበሉ ጸዊዖም። ኣብ ንኡስ ዞባ መንደፈራ ዝነጥፉ ኣርባሕቲ ናይ ጸባ ከብቲ፣ ንህብን ደርሁን ብዘካይድዎ ዘለዉ ጻዕርን ዝግበረሎም ምትብባዕን ኣብ ስርሖም ዕቤት የመዝግቡ ከም ዘለዉ ገሊጾም። ቅድሚ 2 ዓመት ብሓንቲ ናይ ጸባ ላምን ንምግቢ እንስሳ ዝውዕል ንእሽቶ ቃጽዖን ከም ዝተበገሰ ዝገለጸ ኣቶ ሃብተ ሚካኤል ክፍላይ፣ ኣብዚ እዋን እዚ ግን 10 ናይ ጸባ ከብትን ኣስታት 3 ሄክታር ኣሕምልቲ መግቢ እንስሳን ብምውናን መነባብርኡ ይመርሕ ከም ዘሎ ሓቢሮም። ኣብ ምርባሕ ደርሁ ዝነጥፉ ኣቶ ታረቀ ገብረእግዚኣብሄር ብወገኑ፣ ቅድሚ 3 ዓመት ብሰለስተ ደርሁ ስርሑ ከም ዝጀመረ፣ ረብሓን ኣገዳስነትን ምርባሕ ደርሁ ብዝግባእ ስለ ዝተገንዘበ ድማ፣ 120 ደርሁ ካብ ሚኒስትሪ ሕርሻ ወሲዱ ንመዓልቲ ካብ 60 ክሳብ 70 እንቋቑሖ እናረኸበ ህይወቱ ኣብ ምልዋጥ ከም ዝርከብ ኣረዲኡ። ኣብ 1997 ብሓሙሽተ ዕስለ ንህቢ ከም ዝተበገሰ ዝሓበረ ኣቶ ሽማይ ሃብቱ ብግዲኡ፣ ኣብዚ እዋን እዚ ናብ 25 ዘመናዊ ቆፎ ክብ ብምባል ካብ ሓደ ቆፎ ካብ 20 ክሳብ 30 ኪሎ መዓር ክረክብ ከም ዝበቕዐ ኣረዲኡ። ሓላፊ ሃብቲ እንስሳ ኣብ ንኡስ ዞባ መንደፈራ መንእሰይ ሃብቶም ላይነ ኣብ ዝሃቦ ሓበሬታ፣ ኣብ ዝሓለፈ 9 ኣዋርሕ ኣብቲ ንኡስ ዞባ ካብ 4691 ናይ ጸባ ከብቲ ልዕሊ 1 ሚልዮን ሊትሮ ጸባ ናብ ዕዳጋ መንደፈራን ድባርዋን ከም ዝቐረበ፣ ብዘይካዚ 438 ባህላዊ፣ 371 ድማ ዘመናዊ ቆፎ ንህቢ ከም ዘሎ፣ ከምኡ እውን ብዘመናውን ሓውሲ ዘመናውን ዝእለያ ኣስታት 30,000 ደርሁ ከም ዘለዋ ኣረዲኦም። መንግስቲ ኣብ ጽላት ትምህርቲ ብዘካየዶ ዘሎ ገዚፍ ወፍርን ጎስጓስን ነበርቲ ምምሕዳር ከባቢ ሕሩም ንኡስ ዞባ ኣስመጥ ብዝተኸፍተሎም ዕድላት ብግቡእ ይጥቀምሉ ከም ዘለዉ መምህራን ናይታ ቤት ትምህርቲ ገሊጾም። ህዝቢ እቲ ከባቢ ብሰንኪ ሰበኽ ሳግማዊ መነባብሮ ደቁ ከምቲ ዝድለ የምህር ከም ዘይነበረ ዝዘከሩ እቶም መምህራን፣ ሕጂ ግን ሳላ ዝተጠርነፈን ብቐረባ ዝተዋደደሉ ትካላትን ጥቕሚ ትምህርቲ ብግቡእ ተገንዚቡ ደቁ ናብ መኣዲ ትምህርቲ ይልእኽን ይከታተልን ከም ዘሎ ኣብሪሆም። ንተሳታፍነት ደቂ ኣንስትዮ ኣመልኪቶም ኣብ ዝሃብዎ ሓበሬታ ድማ፣ እቶም መምህራን ኣብ መባእታን ማእከላይን ደረጃ ዝምስገን ምዃኑ፣ ኣብ ላዕለዋይ ደረጃ ግን በቲ ዝጀመሮ ናህሪ ስለ ዘይቅጽል ንቑሕ ተራ ወለዲ ክዓዝዝ ኣረዲኦም። ስሉሳዊ ርክብ መምህራን፣ ወለድን ተምሃሮን ኣዝዩ ስጡም ምህላው ዝገለጸ ዳይሬክተር እታ ቤት ትምህርቲ መምህር ጅምዕ ማሕሙድ፣ ብዝተፈላለዩ ምኽንያታት ዕድል ትምህርቲ ንዝሓለፎም ጓሶት እውን ዕድል ትምህርቲ ተኸፊቱሎም ትምህርቶም ብግቡእ ብምክትታል ዝምስገን ውጽኢት የመዝግቡ ከም ዘለዉ ኣነጺሩ። ብልዑል ተገዳስነት ወለድን ተምሃሮን ንጀመርቲ ተምሃሮ ተወሳኺ ትምህርቲ ይወሃብ ምህላው ዝገለጸት መምህር ኣምና ጅምዕ፣ ናይ ኮሌጅ ትምህርቶም ዛዚሞም ኣብቲ ከባቢ ተዋፊሮም ዘለዉ መምህራን ንህዝቢ ብሓፈሻ ንተምሃሮ ድማ ብፍላይ ጽቡቕ ኣብነት ኮይኖም ከም ዘለዉ ኣብሪሃ። ኣመሓዳሪ ሕሩም ኣቶ መሓመድ ኣቡበከር ብወገኑ፣ ኣብቲ ምምሕዳር ከባቢ ዝርከብ ኣብያተ ትምህርቲ ሕጽረት መምሃሪ ክፍልታትን መሳለጥያታትን ስለ ዘለወን ዝምልከቶ ኣካል ቆላሕታ ክገብረለን ተማሕጺኑ። ሚኒስትሪ ሃብቲ ባሕሪ ካብ ዝተፈላለዩ ከባቢታት ዞባ ደቡባዊ ቀይሕ ባሕሪ ንዝተዋጽኡ ኣስታት 30 ገፈፍቲ ዓሳ ኣብ ስርሖም ዝሕግዞም ስልጠና ሂቡ። እቲ ስልጠና ኣብ ኣተሓሕዛን ኣተዓቓቕባን ምህርቲ ባሕሪ፣ ምሕላው ብቕዓት ዓሳ፣ ጽሬት ጀላቡን ውልቃዊ ጽሬትን ዘጠቓለለ ኮይኑ፣ ሰልጠንቲ መረዳእትኦም ኣብ ብቕዓትን ዓይነትን ምህርቲ ባሕሪ ክብ ኢሉ ብቑዕ፣ ጽፉፍን ጽሬቱ ዝተሓለወን ዓሳ ናብ ዕዳጋታት ንኽቐርቡ ዝዓለመ እዩ። ኣብቲ ናይ ምምራቕ ስነ ስርዓት ኣብ ሚኒስትሪ ሃብቲ ባሕሪ ሓላፊ ጨንፈር ስልጠና ምምሕዳር ዓቕሚ ሰብን ኣቶ ዘወልዲ ሃይለ ኣብ ዘስምዖ ቃል፣ ከም ኣካል ናይቲ ውሕስነት መግቢ ንምርግጋጽ ብደረጃ ሃገር ዝካየድ ዘሎ ጻዕሪ፣ እቲ ሚኒስትሪ ከም ቀንዲ ተዋሳኢ ኮይኑ ይነጥፍ ከም ዘሎ ጠቒሱ፣ ብቕዓት ኣብ ገማግም ባሕሪ ዝርከቡ ገፈፍቲ ዓሳ ብምብራኽ፣ ኣብ ሃገራዊ ቁጠባዊ ሕውየት ተሳትፎኦም ንኸዕዝዙ ብቐዳምነት ሰሪዑ ዝሰርሓሉ ዘሎ ጉዳይ ምዃኑ ኣረዲኡ። ካብ ሰልጠንቲ ኣቦ ወንበር ገፈፍቲ ዓሳ ኣብቲ ዞባ ኣቶ እድሪስ መሓመድ ዓብደላ ኣብ ዝሃቦ ርእይቶ፣ እቲ ስራሕ ንብዙሕ ዓመታት ዝነጥፍሉን ዝፈልጥዎን ኣህላኺ ምዃኑ ብምሕባር፣ ዝቐሰምዎ ስልጠና ብዝቐለለን ዝሓሸን መንገዲ ስርሖም ከካይዱ ከም ዝሕግዞም ድሕሪ ምግላጽ፣ ነቲ ስልጠና ንዝወደቡን ዝሃቡን ኣመስጊኖም። ኣብ መወዳእታ፣ ሓላፊ ጨንፈር ሃብቲ ባሕሪ ኣብ ዞባ ደቡባዊ ቀይሕ ባሕሪ ኣቶ ዓሊ ሽፋ መሓመድ፣ ሰልጠንቲ ብዝቐሰምዎ ስልጠና ከይተዛነዩ ክእለቶምን ፍልጠቶምን ንምምዕባልን ንምዕባይን ቀጻሊ ጻዕሪ ከካይዱ ብምዝኽኻር፣ ዝተዋህቦም ትምህርቲ ናብ ካልኦት ገፈፍቲ ዓሳ ከሰጋግርዎ ተላብዮም። ኣብ ዝሓለፈ ቀረባ ኣዋርሕ ኣብ ሓውሲ ከተማ ጢዖ ንኣስታት 30 ደቂ ኣንስትዮ ገፈፍቲ ዓሳ ስልጠና ምስራሕ ሰኪዔት ከም ዝወሰዳ ሰነዳት እቲ ሚኒስትሪ የመልክት። ኣብ ትሕቲ ሃገራዊ ቦርድ ላዕለዎት ትካላት ትምህርቲ ዝነጥፍ ቤት ትምህርቲ ባህልን ቋንቋን ቻይና ኣብ ኤርትራ፣ ማለት ኮንፊሽየስ ኢንስቲትዩት፣ 10ይ ዓመት ምምስራታ ብ31 ጥቅምቲ ጸንቢላ። ኣብቲ ሰበ ስልጣን መንግስቲ፣ ዕዱማት ኣጋይሽ፣ ወለድን ተምሃሮን ናይታ ቤት ትምህርቲ ዝተረኽብሉ ኣብ መዘናግዒ ማእከል ሃዋኪል ኣስመራ ዝተኻየደ ጽምብል፣ ዳይሬክተር እታ ቤት ትምህርቲ ዶክተር ዋንግ ጃኦህዋ ኣብ ዘስምዓቶ ቃል፣ ንኣመሰራርታኣ ዝምልከት መብርሂ ድሕሪ ምሃብ፣ ምዕባለኣ ነቲ እናሓየለ ዝመጽእ ዘሎ ዝምድና ኤርትራን ህዝባዊት ሪፓብሊክ ቻይናን ምዃኑ ገሊጻ። መምህር ቋንቋ ቻይና ሚስተር ፈንግ ቻኦ ኣብ ዘቕረቦ መግለጺ ድማ፣ ቤት ትምህርቲ ቋንቋን ባህልን ቻይና ብመሰረት እቲ ዝተመስረተትሉ ዕላማ፣ ምስ ሃገራዊ ቦርድ ላዕለዎት ትካላት ትምህርቲ ብምውህሃድ ዕዉት ንጥፈታት ተሰላስል ከም ዘላ ኣብሪሁ። እቲ ጽምብል ንባህልን ኣነባብራን ቻይናውያን፣ ሙዚቃ ቻይና፣ ታጂ ዝተባህለ ምንቅስቓስ ኣካላት፣ ከምኡውን ንውድድር ዝቐረበ ስእላዊ ምርኢት ደሚቑ ነይሩ። ኣብ ዓመተ 2004 ኣብ ኮርያ ዝተመስረተት ቤት ትምህርቲ ቋንቋን ባህልን ቻይና፣ ጽልዋ ብምስፋሕ ኣብዚ እዋን እዚ ነዛ ኣብ ኤርትራ ዘላ ሓዊስካ ኣብ መላእ ዓለም 400 ኣብያተ ትምህርቲ ከም ዘለዋ ዝረኸብናዮ ሓበሬታ የመልክት። ዝኸበርኩም ተኸታተልቲ፣ ንሎሚ ምሸት ዝተዳለወ ዜና ውሽጢ ሃገር ኣብዚ ተዛዚሙ ኣሎ። ንዜና ወጻኢ ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።